ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤር ቲቪ? ንሎሚ ዓርቢ 16 ሰነ ፍርቂ መዓልትን ፈረቓን ዝተዳለወ ዜና መሰናዶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ጸንሕን ሚካኤል ሓድጎ። ፈለማ ግን ብቀንዲ ነጥብታቱ ፍልም። ብምኽንያት 20 ሰነ ህዝብን ሰራሕተኛታት ዝተፈላለያ ትካላትን ሓይልታት ምክልኻልን ማእቶታዊ ንጥፈታት ኣካይዶም። ኣብ ዞባ ማእከል ብማእለማ ዝሰልጠና ኣንስቲ ስዋት ኣብ መነባብሮ እወታዊ ለውጢ የመዝግባ ከም ዘለዋ ገሊጻ። ኣብ ከተማ ከረን ስድራ ስዋኣትን ደቂ ስዋኣትን ገንዘባውን ዓይነታውን ሓገዝ ተገይሩ። ኣብ ዜናታት ወጻኢ፣ ኢራን ምስ ሃገራት ላቲን ኣሜሪካ ትኽትሞ ዘላ ስምምዓት ብምቕጻል ምስ ኪዩባ ሽዱሽተ ስምምዓት ተፈራሪማ። ሰሜን ኮርያ ትማሊ 15 ሰነ ክልተ ናይ ሓጺር ርሕቀት ባላስቲክ ሚሳይላት ፈቲና። ኣብዛ ሒዝናዮ ዘለና ወርሒ ሰነ ብደረጃ ዓለም ክብረ ወሰን ዝሓዘ መጠን ዋዒ ከም ተመዝገበ ተገሊጹ። ዝርዝር ዜና። ብምኽንያት 20 ሰነ ህዝብን ሰራሕተኛታት ዝተፈላለያ ትካላትን ሓይልታት ምክልኻልን ኣብ ዝተፈላለዩ ከባቢታት ማእቶታዊ ንጥፈታት ኣሰላሲሎም። ወከልቲ ኤሪና ዝለኣኽዎ ሓበሬታ መልክዕ ጸብጻብ ተዳልዩ ኣሎ። ኣርሴማ ኣስመሮም። ብምኽንያት 20 ሰነ መዓልቲ ሰማእታት ኤርትራ፣ ኣባላት ሚኒስትሪ ፋይናንስን ሃገራዊ ልምዓትን፣ ማእከል ስልጠና ሓይልታት ምክልኻል፣ ተመሃሮ ኮሌጅ ንግድን ማሕበራዊ ስነ ፍልጠትን፣ ከምኡውን ነበርቲ ዝተፈላለያ ምምሕዳራት ከባብን ማእቶታዊ ንጥፈታት ኣካይዶም። ልዕሊ 500 ኣባላት ሚኒስትሪ ፋይናንስን ሃገራዊ ልምዓትን ብ9 ሰነ ኣብ ከባቢ ማይ ድምነት ብዘካየድዎ ብቐንዱ ኣብ ምዕቃብ ማይን ሓመድን ዘተኮረ ማእቶታዊ ስራሕ፣ ዝሓለፈ ዓመት ንዝተኸልዎ ፈልስታት ምክንኻንን ንሓድሽ ፈልስታት ዘገልግል ዛላ ምስራሕን ዝዓለመ ምንባሩ ኣወሃሃድቲ ናይቲ መደብ ገሊጾም። እቶም ኣባላት ኣብቲ ብደረጃ ሚኒስትሪ ክግርብዎ ዝሓዝዎ 1 ሄክታር ዓሚ ካብ ዝተኸልዎ ልዕሊ 500 ፈልስታት፣ እቲ ልዕሊ 90 ሚእታዊት ጸዲቑ ኣብ ጽቡቕ ኩነታት ከም ዝርከብ ብምሕባር፣ ቀጻሊ ክንክን ክገብርሉ መደብ ከም ዘለዎም ኣብሪሆም። እዚ ከምዚ ኢሉ እንከሎ፣ ኣባላት ቤት ጽሕፈት ማእከል ስልጠና ሓይልታት ምክልኻል ኤርትራ ኣብ ዞባ ማእከል ንኡስ ዞባ ኣርባዕተ ኣስመራ ከባቢ ቤት ገርግሽ ኣብ ዝርከብ ፓርክ ሰማእታት ብ14ን 15 ሰነ ወፈራ ኣሰላሲሎም። በቲ ኣባላት ሃገራዊ ወተሃደራዊ ባንድ ምርሻ፣ ወተሃደራዊ ኣካዳሚ፣ ጋንታታት ስፖርት፣ ጉጅለ ባህልን ስታፋትን ብጠቕላላ ልዕሊ 600 ኣባላት ዝተሳተፍዎ መደብ፣ ብርክት ዝበለ ዛላታት ከም እተሰርሐን ንፈልስታት ዘገልግል ጎዳጉዲ ከም እተኳዕተን እቲ ዝረኸብናዮ ሓበሬታ ኣፍሊጡ። ብተመሳሳሊ፣ ተምሃሮ ኮሌጅ ንግድን ማሕበራዊ ስነ ፍልጠትን፣ ከምኡውን ኣብ ዓዲ ቀይሕ ዝነጥፉ ሰራሕተኛታት ዝተፈላለያ ትካላት፣ ብ13 ሰነ ኣብ መቓብር ሓርበኛታት ወፈራታት ምኹስኳስ ኣግራብ፣ ምድላው ጎዳጉዲ፣ ምጽጋን ዛላታትን ምስታይ ማይን ዓሚሞም። እዚ ከምዚ ኢሉ እንከሎ፣ ብ13ን 14ን ሰነ ኣብ ንኡስ ዞባ ዓዲ ቀይሕ ነበርቲ ኣርባዕተ ምምሕዳራት ከባቢ ማለት ሃዳሙ፣ ሕሽመለ፣ ሓይነባን ዕኗቡርን ኣብ ከተማ ዓዲ ቀይሕ ወፈራ ጽሬት ኣከባቢ ኣካይዶም። ናብ ካልእ ዜና ምስ ንሰግር፣ ኣብ ዞባ ማእከል ብማእለማ ዝሰልጠና ኣንስቲ ስዋት ኣብ መነባብሮ እወታዊ ለውጢ የመዝግባ ከም ዘለዋ ገሊጸን። ወኪል ኤሪና ዮናታን ዕብዮ ዘራሪቡ ዘዳለዎ ጸብጻብ ኣሎ፣ ዳናይት ገብረህይወት ከተቕርቦ እያ። ኣብ ዞባ ማእከል ሃማደአ ብሞያ ማእለማ ዘሰልጠነን ኣንስቲ ስዋኣት ኣብ መነባብረአን እወታዊ ለውጢ የመዝግባ ከም ዘለዋ ገሊጸን። ንሳተን ንኤሪና ኣብ ዝሃብኦ ሓበሬታ፣ ዝቐሰምኦ ሞያ ምንጪ ቁጠባዊ ኣታዊአን ብምውሓስ፣ ስድራ ቤተን ብግቡእ ክኣልያ ኣኽኢልወን ከም ዘሎ ብምጥቃስ፣ ኣብ ስልጠና ኣብ ዝጸንሓሉ ሸውዓተ ኣዋርሕ ዝኽፈለን ዝነበረ ወርሓዊ ገንዘብ እውን ቀሲነን ኣብቲ ስልጠና ንኸድህባ ከም ዝሓገዘን ኣብሪሄን። ንሽዱሽተ ወርሒ ሰልጢንና፣ ናይ ጅባ ገንዘብ እውን ነይሩና፣ ናይ ትራንስፖርት ዝኸውን። ተማሂርና ወዲእና ምስ ተመረቕና ከኣ ቦታ ብመንገዲ ሃማደኤ ኢና ሒዝናዮ። ኣብ ዝኾነ ቦታ፣ ካብዚ ቦታ እዚ ጀሚርካ ስጋብ መደበር ዘሎ ቦታ ኣብ ብምሉኡ ፋሕ ኢልና ማለት እዩ። እዚ ስራሕ እዚ ዓቢ ሞያ እዩ፣ ቀሊል ሞያ ኣይኮነን። ሕልና የድልዮ፣ ሓቦ የድልዮ፣ ተወፋይነት የድልዮ። ምኽንያቱ ናይ ጉልበት ስራሕ ስለ ዝኾነ፣ ሙሉእ መዓልቲ ውዒልካ ጥራይ ኢኻ ክተፍሪ ትኽእል። በዚ መሰረት ከኣ ከይተሃከና ሰሪሕና ከኣ ደቅና ኣዕቢና ማለት እዩ። ብማሕበር ተጠርኒፈን ንኽሰርሓ ብመልክዕ ልቓሕ ዝተዋህበአን ማሽናትን ዝተገብረለን ምትብባዕን ተሓጊዘን ስድራ ቤተን ኣልየን ደቀን ናብ ዝብጻሕ ከብጽሓ ከም ዝኸኣላ ዝገለጻ እተን ወሃብቲ ርእይቶ፣ ሃማደአ ኣብ ርእሲ እቲ ሞያ ቀሲመን ክሰርሓ ዝገበረለን ሓገዝ፣ ፍርያተን ናብ ዕዳጋ ከቕርባ ዕድል ከም ዝረሓወለን ኣፍሊጠን። ካብኡ እውን ናይ ኣሰልጠንቲ ሰልጠንቲ ተባሂሉ እቲ ሻርባ ን6 ወርሒ ዝኣክል ስልጠና ወሲደ፣ እሱ እውን ይሰርሓሉ ይጥቀመሉ ኣለኹ። ናብራይ ድማ ብጽቡቕ ይመርሕ ኣለኹ። እቶም ደቀይ እውን ዓብዮም ክንዳይ ስለ ዝበጽሑ ብልቢ ይሕግዙኒ እዮም። ህይወትካ ባዕልኻ ክትመርሖ እሞ ብኢድካ ኣምጺእኻ ንነብስኻ ክትጥቀም ከለኻስ ብልቢ እዩ ዘሐጉሰካ። ካብ ኣወሃሃድቲ ማእከል ሞያዊ ስልጠና ሃማደአ ወይዘሮ ትርሓስ ዘውደ ብግደኣ፣ እቲ ማእከል ኣብ 12 ናይ ስልጠና እብረታት 280 ኣንስቲ ስዉኣት ንዝርከበአን ኣስታት 450 ኣለይቲ ስድራ ብሞያ ማእለማ ከም ዘሰልጠነ፣ እተን 30 ድማ ናይ ኣሰልጠንቲ ስልጠና ከም ዝቐሰማ ኣረጋጊጻ። እዚ ማእለማ እዚ ተመሓይሹ መጺኡ ብሕብሪ ኮይኑ፣ እቲ ሕብሪ ከኣኒ ንዓና እዩ ዝጠቅም እዩ ተባሂሉ፣ ዋላ ንጉልበትና ከማን ሃሳይ ኣይኮነን። ሕጂ ጌና ብመሰረት ናይ ሃማደእሲ ኣጆኽን እንዳበላ ስጋዕ ሕጂ ብዚ ደረጃ እዚ ብመሰረት ሃማደአ ጸኒሕና ኣለና ማለት እዩ። ወይዘሮ ትርሓስ ኣስዒባ፣ እተን ኣለይቲ ስድራ ድሕሪ ምምራቐን ኣብ ነዊሕ ግዜ ብዝኽፈል ልቓሕ ናይ ማእለማ ማሽንን ጥረ ነገራትን ከም እተዋህበን፣ እዚ ድማ ዓቢ ደገፍ ከም ዝኾነን ኣረዲኣ። ኣብ ከተማ ከረን ብምኽንያት 20 ሰነ ንስድራ ስዉኣትን ደቂ ስዉኣትን ናይ ገንዘብን ዓይነትን ሓገዝ ክግበር ከሎ፣ ኣብ መቓብር ሓርበኛታት ድማ ወፈራታት ተኻይዱ። በዚ መሰረት ነበርቲ ከባቢ 6 ኣስታት 40,000 ናቕፋ፣ ክልተ ንኡስ ጨናፍር ሲቪል ሰራሕተኛታት ኣባላት ህግደፍ ድማ ካብ ወርሓዊ ደሞዞም ዘዋጽዎ 33,600 ናቕፋ ኣመቓሪሖም። ብተመሳሳሊ መንእሰያት ምምሕዳር ከባቢ ኣሸራ ንኡስ ዞባ ሓጋዝ ብጉልበቶም ኣባይቲ ስድራ ስዉኣት ይጽግኑ ኣለዉ። እዚ ከምዚ ኢሉ እንከሎ፣ ህዝቢ፣ ሰራሕተኛታት መንግስቲ፣ ሰራዊት፣ ኣባላት ፖሊስ፣ ወነንቲ ሚኒባሳትን ካልኦትን ክሳብ 20 ሰነ ኣብ መቓብር ሓርበኛታት ከተማ ከረን ጽሬት፣ ምኹስኳስ ኣግራብን ጽገናን ዘጠቓልል ማእቶታዊ ንጥፈታት የካይዱ ከም ዘለዉ ወከልቲ ኤሪና ሓቢሮም። ኣብ ወጻኢ ዝቕመጡ ኤርትራውያን መሰሰን ማዕከን ሕድሪ ሰማእታትን ምንባይ ስድራ ስዉኣትን ገንዘባዊ ወፈያ ገይሮም። ከካብ ቦትኡ ዝበጽሓና ጸብጻብ ያሲን ሳልሕ ከቕርቦ እዩ። ኣብ ዝተፈላለያ ሃገራት ዝቕመጡ ኤርትራውያን ንመሰሰኒ ማዕከን ሕድሪ ሰማእታትን ምንባይ ስድራ ስዉኣትን ገንዘባዊ ወፈያ ከም ዝገበሩ ሚኒስትሪ ዕዮን ማሕበራዊ ድሕነትን ናብ ኤሪና ኣብ ዝለኣኾ ጸብጻብ ኣፍሊጡ። በዚ መሰረት፣ ብስም ሕድሪ ሰማእታት ዝተጠርነፉ ነበርቲ ከተማ ሲንሲናቲ ሕቡራት መንግስታት ኣሜሪካ 5,000 ዶላር፣ ኣብ ካናዳ ድማ ሽማግለ ተቐማጦ ካልጋሪ 16,305፣ ኣብ ቶሮንቶ ካብ ናይ እግሪ ጉዕዞ ዝተዋህለለ 12,882፣ ኣባላትን ተኸታተልትን ቀንዴል ቲዩብ 12,000፣ ሽማግለ ኮሚተ ከተማ ኤድመንተን 7,492፣ ኮሚተ ሃሚልተን 7,000፣ ግዱሳት ኤርትራውያን ተቐማጦ ከተማ ኪችነርን ዋተርሉን 5,302፣ ሽማግለ በዓላት ሞንትሪያል 3,665፣ ተቐማጦ ከተማ ጋልፍን ወሊንግተንን 1,160፣ ማሕበረኮም ከተማ ለንደን ኦንታርዮ 630፣ ከምኡውን ሽማግለ ከተማ ዊኒፐግ 7,000 ዶላር ካናዳ ንማዕከን ሕድሪ ሰማእታት ኣበርኪቶም። ብተመሳሳሊ ኣብ ሃገረ ጀርመን ጉጅለ ጽንዓት 2,450፣ ሃገራዊ ሽማግለ ቩፐርታልን ከባቢኡን 2,000፣ ሃገራዊ ሽማግለ ፍራንክፈርት 8,000፣ ሃገራዊ ሽማግለ ካስልን ከባቢኡን 1,551፣ ሃገራዊ ሽማግለ ሽቱትጋርትን ከባቢኡን 3,985፣ ኤርትራውያን ተቐማጦ ዱዝልዶርፍን ከባቢኡን ድማ 3,400 ዩሮ ወፍዮም። ብዘይካዚ ኣብ ካናዳ ዝነብሩ ዜጋታት 19,370 ዶላር፣ ሕድሪ ኣለና ከይነድፍራ ብዝብል ስም ዝፍለጡ ኣብ ዝተፈላለያ ሃገራት ዝነብሩ ኤርትራውያን 3,600 ዶላር፣ ከምኡውን ካብ ጀርመን ደቂ ኣንስትዮ ፎርንሃይም 4,500 ዩሮ፣ ኣብ በርሊን ዝነብሩ ዜጋታት 3,000 ዩሮ፣ ሃገራዊ ሽማግለ ሙኒኽን ከባቢኡን 4,800 ዩሮ፣ ብርክት ዝበሉ ውልቀ ሰባት ከኣ ብድምር 27,015 ዩሮ ንምንባይ ስድራ ስዉኣት ኣበርኪቶም ኣለዉ። ኣሕተምቲ ሕድሪ ብመተግበሪ ኣንድሮይድ ዝተዳለወ ብደራሲ ተኪኤ ተስፋይ ዝተሰናደ ምዕቡል መዝገቢ ቃላት እንግሊዝኛ ትግርኛ፣ ከምኡ እውን ብድምፂ ዝተመልአ ብደራሲ ሃይለ ስላሴ ወልዱ ዝተደርሰ መፅሓፍ ሓምድ እድሪስ ዓዋተ ብ15 ሰነ ኣመሪቑ። ኣብታ ኣጋጣሚ ካብ ኣሕተምቲ ሕድሪ ኣቶ ኤፍሬም ሃብተጽዮን ኣብዚ እዋን እዚ መፅሓፍ ካብ ዝሕተም ወረቐት ሓሊፉ ብዝተፈላለዩ ኣገባባት ናብ ኣንበብቲ ይበጽሕ ከም ዘሎ ጠቒሱ፣ መፅሓፍ ሓምድ እድሪስ ዓዋተ ብድምፂ ገዲም ጋዜጠኛ ኣስመሮም ሃብተማርያም ተመሊኡ ቀሪቡ ከም ዘሎ ሓቢሩ። መዝገበ ቃላት ኣብ ዕቤት ሓደ ቋንቋ ከምኡ እውን ኣብ ዕቃበ ቃላት ሓረጋትን ብሂላትን መሰረታዊ ምዃኑ ጠቒሱ ድማ፣ ኣሕተምቲ ሕድሪ ነዚ ተገንዚቡ ነቲ ብኣቶ ተኪኤ ተስፋይ ኣብ 2012 ዝተሰናደ ምዕቡል መዝገበ ቃላት እንግሊዝኛ ትግርኛ ብውሽጣዊ ዓቕሚ ሞያውያን መንእሰያት ብዝማዕበለ መተግበሪ ኣንድሮይድ ከም ዘዳለዎ ገሊጹ። እቲ ዕላማ ነዚ ኣስታት 144,000 ቃላት ሰፊርዎ ዘሎ መዝገብ ቃላት ኣብ ሞባይል ኮነ ታብሌት ብምጽዓን ብዝቐለለ ኣገባብ ንምጥቃም ከም ዝኾነ እውን ኣብሪሁ። ኣቶ ተኪኤ ተስፋይ ብወገኑ ኣሕተምቲ ሕድሪ ዓቢ ስራሕ ከም ዝዓመሙ ብምግላጽ፣ ከምዚ ዓይነት ስራሕ ኣብ ቋንቋ ትግርኛ ጥራይ ከይተሓጽረ ኣብተን ካልኦት ቋንቋታት ሃገርና እውን ክስርሓሉ ተላብዩ። ክቡራት ተዓዘብቲ፣ ድሕሪ እዛ ሓጻር መሰጋገሪት ንሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ እናቐጸለ። ክቡራት ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ኢራን ከም መቐጸልታ ናይቲ ምስ ሃገራት ላቲን ኣሜሪካ ትኽትሞ ዘላ ኩሉ መዳያዊ ስምምዓት ምስ ኪዩባ ሽዱሽተ ስምምዓት ተፈራሪማ። እቲ ስምምዓት ኣብ ሰለስተ ሃገራት ናይቲ ዞባ ዑደት ከካይድ ዝቐነየ ፕሬዚደንት ኢራን ኢብራሂም ራኢሲ ትማሊ 15 ሰነ ምስ ላዕለዎት ሰብ መዚ ኪዩባ ኣብ ከተማ ሃቫና ኣብ ዘካየዶ ርክብ እዩ ተበጺሑ። ክልቲአን ሃገራት ኣብ ንግዳዊ፣ ጥዕናውን ቴክኖሎጂካውን ጽላታት ብሓባር ክሰርሓ ተሰማሚዐን ኣለዋ። ኢራን ኣብ ዝሓለፈ ሳልስቲ እውን ምስ ቬኔዙዌላ፣ ኒካራግዋን ተመሳሳሊ ስምምዓት ከም ዝኸተመት ይዝከር። እቲ ስምምዓት ዝምድና ኢራንን ሃገራት ላቲን ኣሜሪካ ንምድንፋዕ ክካየድ ንዝጸንሐ ንጥፈታት ንቕድሚት ዝደፍእ ምዃኑ ይግለጽ። ሓባራዊ ወተሃደራዊ ልምምዳት ኣሜሪካን ደቡብ ኮርያን ስግኣት ከም ዝፈጠረላ ትሕብር ሰሜን ኮርያ ትማሊ 15 ሰነ ክልተ ናይ ሓጺር ርሕቀት ባላስቲክ ሚሳይላት ፈቲና። እቲ ናብ ምብራቓዊ ማያዊ ግዝኣታት ዝተተኮሰ ሚሳይላት መልሲ ግብሪ ናይቲ ሓባራዊ ልምምድ ምዃኑ ሰሜን ኮርያ ገሊጻ ኣላ። ይኹን እምበር ጃፓን እቲ ሚሳይላት ኣብ ዘዳወባ ማያዊ ኣካል ከም ዝወደቐ ብምሕባር ንሰሜን ኮርያ ከሲሳ ኣላ። ደቡብ ኮርያን ጃፓንን ድሕሪ እቲ ፈተነ በብወገነን ኣብ ዘውጽኦ መግለጺ፣ ክመጽእ ንዝኽእል ስግኣት ንምምካት ወተሃደራውን ጸጥታውን ርክባተን ከሐይላ ምዃነን ኣፍሊጠን። እዚ ከምዚ ኢሉ እንከሎ፣ ንቅልውላው ሓሱ ደሴት ኮርያ ተብእሶ ከም ዘላ ትውቀስ ኣሜሪካ፣ ኣብ ልዕሊ ሰሜን ኮርያ ሓድሽ እገዳ ከም ዝወሰነት ሓቢራ። እዚ ትማሊ 15 ሰነ ዝጸደቐ እገዳ ብቕንዱ ንኒውክሌሳዊ ጽላት ሰሜን ኮርያ ዒላማ ዝገበረ ምዃኑ ተገሊጹ ኣሎ። ኣሜሪካ ኣብ ልዕሊ ሰሜን ኮርያ በይናዊ ዘይሕጋዊ እገዳ ከተጽድቕ ናይ ፈለማ ከም ዘይኮነ ጸብጻባት የረድኡ። ኣብዛ ሒዝናዮ ዘለና ወርሒ ሰነ ብደረጃ ዓለም ክብረ ወሰን ዝሓዘ መጠን ዋዒ ከም ተመዝገበ ጸብጻባት ሜትሮሎጂ ሓቢሮም። ኣብ ፈለማ መዓልታት ናይዚ ወርሒ እዚ ማእከላይ ገምጋም ዋዒ ዓለም ልዕሊ 1.5 ዲግሪ ሴንቲግሬድ ከም ዝበጽሐ እቶም ጸብጻባት ወሲኾም ይጠቕሱ። እቲ ክስተት ንሳዕቤናት ክሊማዊ ነውጺ ዘመልክት ምዃኑ ዝገለጹ ክኢላታት፣ ንምግትኡ ሓባራዊ ጻዕሪ ክሕይል ጸዊዖም ኣለዉ። ኣብ 2015 ኣብ ከተማ ፓሪስ ፈረንሳ ዝተበጽሐ ኣህጉራዊ ዋዕላ ክሊማ፣ ገምጋም ሙቐት ዓለምና ካብ 1.5 ዲግሪ ሴንቲግሬድ ከይሓልፍ ምግታእ ምንባሩ ይፍለጥ። ነቲ ስምምዕ ንምትግባር መጠን ተጠቃምነት ከሰል ብምጉዳል፣ ተሓዳሲ ጸዓት ክደፍኣሉ ኣብ ዝብል ምርዳእ ተበጺሑ ምንባሩ እውን ይዝከር። ይኹን እምበር፣ ነቲ ስምምዕ ንምትግባር ዝጥቀስ ኣህጉራዊ ስጉምትታት ይውሰድ ከም ዘየለ ጸብጻባት የረድኡ። ክሊማዊ ነውጺ ኣብዚ እዋን እዚ ካብ ቀንዲ ጠንቅታት ሰብኣውን ቁጠባውን ክሳራታት ዓለምና ኮይኑ ከም ዘሎ ይፍለጥ። ኣሜሪካ ብደሴታዊት ሃገር ፓፑዋ ኒው ጊኒ ዝኸተመቶ ጸጥታውን ወተሃደራውን ውዕል ምስ ህዝባዊት ሪፓብሊክ ቻይና ንጸንሓ ምትፍናን ዘዕርግ ምዃኑ ተንተንቲ ገሊጾም። ብመሰረት ኣብ ዝሓለፈ ወርሒ ግንቦት ዝተበጽሐ ስምምዕ፣ ኣሜሪካ ኣብ ሽዱሽተ ደሴታት ፓፑዋ ኒው ጊኒ ወተሃደራዊ መዓስከራት ክትድኩን ምዃና ተፈሊጡ ኣሎ። እቲ ጸጥታዊ ውዕል ብቐንዱ ኣሜሪካ ኣብ ሰላማዊ ውቅያኖስ ወተሃደራዊ ህላወኣ ከተስፍሕ ባይታ ዘጣጥሕ ከም ዝኾነ እዩ ዝግለጽ ዘሎ። ብዘይካዚ እቲ ስምምዕ ኣሜሪካ ጸጋታት ናይታ ደሴታዊት ሃገር ንምዝማት ምቹእ ባይታ ዝፈጥር ከም ዝኾነ እውን ተሓቢሩ። ካብ ኣውስትራልያ ንሸነኽ ሰሜን እትርከብ ኣስታት 10 ሚልዮን ህዝቢ ዘለዋ ፓፑዋ ኒው ጊኒ ብባህርያዊ ጸጋታት ርቡሓት ካብ ዝኾና ሃገራት ናይቲ ከባቢ እያ። ኣሜሪካ ብቁጠባውን ጸጥታውን መብጽዓታት ኣብ ኣህጉር ኤስያ ትገብሮ ዘላ ምትእትታዋት እናዓበየ ይመጽእ ከም ዘሎ ዝጠቐሱ ጸብጻባት፣ ነቲ ምንቅስቓሳት ብዕቱብ ትከታተሎ ዘላ ህዝባዊት ሪፓብሊክ ቻይና ብትሪ ትቃወሞ ከም ዘላ የረድኡ። ምዕሩይ ዓለማዊ ምዕባለ ንምውሓስ ኣህጉራዊ ፋይናንስያዊ ምትዕርራይ ክግበር ቀዳማይ ሚኒስተር ህንዲ ናሬንድራ ሞዲ ብ14 ሰነ ጸዊዑ። ኣብ መንጎ ዝበልጸጋን ኣብ ትሑት ደረጃ ምዕባለ ዝርከባን ሃገራት ዘሎ ቁጠባዊ ጋግ በብእዋኑ እናገፍሐ ይመጽእ ከም ዘሎ ዝገለጸ ቀዳማይ ሚኒስተር ሞዲ፣ ኣብ ምምዕባል ዝርከባ ሃገራት ደገፍ ክረኽባ ከም ዝግባእ ኣረዲኡ። እተን ሃገራት ብሰንኪ ትሑት ቁጠባዊ ምዕባለ ኣብ ምቅላስ ኣህጉራዊ ብድሆታት ከምቲ ዝድለ ከም ዘይነጥፋ ቀዳማይ ሚኒስተር ሞዲ ወሲኹ ሓቢሩ። ክሊማዊ ነውጺ ዝኣመሰሉ ዓለማዊ ብድሆታት ንምምካት ኣብ ምምዕባል ንዝርከባ ሃገራት ቁጠባዊ ሓገዝ ክግበር ክኢላታት ክጽውዑ ምጽንሖም ይዝከር። ኣብ ቁጠባ ጥራይ ዘይኮነ ኣብ ፖለቲካዊ መዳይ ዝተፈጥረ ፍልልያት እውን እናገፍሐ ይመጽእ ከም ዘሎ ጸብጻባት የረድኡ። ነቲ ፍልልያት ንምጽባብ ኣብ ምምዕባል ዝርከባ ሃገራት ኣብ ባይቶ ጸጥታ ሕቡራት ሃገራት ቦታ ክወሃበን ተደጋጋሚ ጻውዒት ክቐርብ ጸኒሑን ኣሎን። ናይ መወዳእታ ዜና። ጀርመን ካብ እስራኤል ልዕሊ 4 ቢልዮን ዶላር ዝዋግኡ ዝተራቐቐ ስርዓት ጸረ ሚሳይል ክትሽምት ከም ተረዳድአት ኣፍሊጣ። እቲ ስምምዕ ኣብ መወዳእታ ኣዋርሕ ናይዚ ዓመት እዚ ክኽተም ከም ዝኽእል ዝገለጸ መራሒ መንግስቲ ጀርመን ኦላፍ ሾልዝ፣ ሃገሩ ነቲ ኣጽዋር ኣብ 2025 ክትርከቦ ምዃና ሓቢሩ ኣሎ። እቲ ዘመናዊ ኣጽዋር ወተሃደራዊ ዓቕሚ ጀርመን ብሓፈሻ፣ ሓይሊ ኣየር ድማ ብፍላይ ኣብ ምድንፋዕ ተርኡ ልዑል ምዃኑ ይጥቀስ። መሸጣ ኣጽዋር ብደረጃ ዓለም እናዓበየ ይመጽእ ከም ዘሎ ዝገለጹ ጸብጻባት፣ ብፍላይ ካብ ሃገራት ምዕራብ ናብ ካልኦት ሃገራት ዝግበር መሸጣ ብናህሪ ከም ዝወሰኸ የረድኡ። ኲናት ዩክሬን ንመጠን መሸጣ ኣጽዋር ዓለምና መሊሱ ከም ዘዛየዶ ወተሃደራውያን ክኢላታት ይጠቕሱ። ዜና ንምዝዛም ኣርእስታት ዜና ክደግመልኩም። ብምኽንያት 20 ሰነ ህዝብን ሰራሕተኛታት ዝተፈላለያ ትካላትን ሓይልታት ምክልኻልን ማእቶታዊ ንጥፈታት ኣካይዶም። ኣብ ዞባ ማእከል ብማእለማ ዝሰልጠና ኣንስቲ ስዉኣት ኣብ መነባብሮን እወታዊ ለውጢ የመዝግባ ከም ዘለዋ ገሊጸን። ኣብ ከተማ ከረን ስድራ ስዉኣትን ደቂ ስዉኣትን ገንዘባውን ዓይነታውን ሓገዝ ተገይሩ። ኣብ ዜናታት ወጻኢ፣ ኢራን ምስ ሃገራት ላቲን ኣሜሪካ ትኽትሞ ዘላ ስምምዓት ብምቕጻል ምስ ኪዩባ ሽዱሽተ ስምምዓት ተፈራሪማ። ሰሜን ኮርያ ትማሊ 15 ሰነ ክልተ ናይ ሓጺር ርሕቀት ባላስቲክ ሚሳይላት ፈቲና። ኣብዛ ሒዝናያ ዘለና ወርሒ ሰነ ብደረጃ ዓለም ክብረ ወሰን ዝሓዘ መጠን ዋዒ ከም ተመዝገበ ተገሊጹ። ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜና መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። መሳርሕተይ ሙሴ ገብረ እግዚኣብሔር ዘዳለዎ ዕለታዊ ዜና ስፖርት ይስዕብ። ብወገነይ ግን ሰላም።